ነኝ እግዚአብሔር ይመስገን መንፈስ ጸሎትኩኝና ሃሌሉያ ኦ እስኪና አኻደለ የመጽያለሁን ብሎ ነዝበይታ ዘ ሃሌሉያ ንዑዝ ደሌ ሰባለ ደማከል ነይ ህዋታይ ሃሌሉያ ሎሚ ማንንም ደሊና ይኩናን መጽና ንዑ ደሊና መጽና አለና ንዑ ረኺብና ኻኽን ወጽና ሃሌሉያ እስኪ ልብና እንደኸፈትና ሃሌሉያ ልብና ንዑ እንዳዳለና እግዚአብሔር ናኻደል ያለሁን ብሎ ሃሌሉያ ወራቦ ሽረዳባለ ከደደቦ ሽረዳባለ ከደደቦ ራዳቦ ሽረዳባለ ከደደቦ ሽረዳባለ ከደደቦ ራቦ ሽረዳባለ ከደደቦ ሽረዳባለ ከደደቦ ሽረዳባለ ከደደቦ አፍት መንፈስ እግዚአብሔር ዘለዋው ሐርነት አለ ህዋታ ሃሌሉያ ካብዘል ኸ ሲቹዌሽን ከውጻ ካዝኽን መንፈስ እግዚአብሔር ማእከልና አለ ሃሌሉያ ሕቶታት ክምልስ ዝኽል መንፈስ እግዚአብሔር ማእከልና አለ ከበርቱዕ ዝኽል መንፈስ እግዚአብሔር ማእከልና አለ ከጥሕስ ከደይብ ዝኽል መንፈስ እግዚአብሔር ማእከልና አለ እስኪ ምትሕሓዝ ይኹነልና ምዝ መንፈስ እዚ ሃሌሉያ ምሳኻ ምትሕሓዝ ይኹነልና እስከንበሎ ሃሌሉያ ራቦ ሽረዳባለ ከደደቦ ሽረዳባለ ከደደቦ ዘይን ምን ለሰሉ መንገድ ኸመርሐና ንሱ ሃሌሉያ በመንፈሱ ኮስደና ንሱ ሃሌሉያ በመንፈሱ ኽነጥቀና ንሱ ሃሌሉያ ይኸዱ ነበሩ ምዝ ኸዱኻ አይምለሱን ነበሩ ተጽሐፍሉ ሕዋቴ በመንፈስ እግዚአብሔር መምራህ ከሆነልና በዝማዓልቴ በመንፈስ እግዚአብሔር መንዳድ ከሆነልና በዝማዓልቴ በመንፈስ እግዚአብሔር ምድያብ ከሆነልና በዝማዓልቴ ራላቦ ሽረዳባለ ከደደቦ ሽረዳባለ ከደደቦ አቦ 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 አብህለውነትካ አቦ አፍት መንፈስካ ዘለዎ አቦ አፍትናችካ ነገር ራቦ ሽረዳባለ ከደደቦ ሽረዳባለ ከደደቦ ሽረዳባለ ከደደቦ ንጽል ያለና እግዚአብሔር ለማንት ምትንሳ ይሆን ለማንት ምብርባር ይሆን ለማንት ምንቀህ ይሆን ለማንት ምድያብ ይሆን ለማንት ምልዋጥ ይሆን ለማንት ምቅያር ይሆን ለማንት ምትንሳ ይሆን በኢየሱስ ክርስቶስ ስም ናይ ትንሳኤ ኃይሊ በኢየሱስ ክርስቶስ ስም ናይ ትንሳኤ ኃይሊ እስከበሉ ይሁዋታይ ሃሌሉያ ናይ ትንሳኤ ኃይሊ በሎ ሃሌሉያ ዝሞተ ነገር ዘተንስእ ጎይታለና ሃሌሉያ ዝሞተ ነገርና ዘተንስእ ጎይታለና ህይወት ዘሃበና ንሱ ህይወት ዘልብሰና ንሱ ሃሌሉያ ራቦ ሽረዳባለ ከደደቦ ሽረዳባለ ከደደቦ ራላቦ ሽረዳባለ ከደደቦ ሽረዳባለ ከደደቦ ከምህያዋን ኮይና ኽንማላለስ ዝገብረና ንሱ ሃሌሉያ ንስኻትኩም ከዓ ከምህያዋን አማን ኮይንኩም ተማላለስ ይልና ኣሎ ናፍቲ ሕሩይ ዝኾነ እምኒ እንዳጠመትና ሃሌሉያ ናፍቲ ርእሲ መኣዝን ዝኾነ ኢየሱስ እንዳጠመትና ንሕና ውን ህያዋን ኮይና ኽንማላለስ ኢና ሃሌሉያ እስኪ ህያው ዝገብር መንፈስካ ንበሎ ሃሌሉያ ራቦ ሽረዳባለ ከደደቦ ሽረዳባለ ከደደቦ ራላቦ ሽረዳባለ ከደደቦ ሽረዳባለ ከደደቦ እግዚአብሔር አባኻ ዘንበሮ ነገር አለ ሐወይ እግዚአብሔር አባኻ ዘንበሮ ነገር አለ ሐፍተይ ሎማ አንተ ግን መውጻዕ ኾነልና አሜን በቃ እዚ ሒዘ መጽየ ዘለኹ ኢየሱስ ክርስቶስ ጎይታ እዩ ሎሚ ምትንሳእ ኾነልና ሃሌሉያ ሎሚ መውጻዕ ኾነልና ሃሌሉያ ራቦ ሽረዳባለ ከደደቦ ሽረዳባለ ከደደቦ ርእያ ቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ርእያ ቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ምስሙ ዓል ይኹነልና ዶ ኣሜን ምስሙ ዓል ይኹነልና ኣሜን ካብ ማሕደሩ ከይወፃና ካብ ህላውነቱ ከይወፃና ካብ ህልውንኡ ከይተፈለና ተተሐዝ ምዝ መንፈስ እዚ ሕዋተይ ሃሌሉያ ዘረስርስ ዝልውጥ ዝቕይር ኣምላኽ እዩ ዘለና ሃሌሉያ ዘይ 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 ዘ
ጊዜም ምሕረት ካገርመኒ ኩሉ ጊዜ ካገርመኒ አምላክና ንመስክነ ካለና አምላክና ንባርከ ካለና እስከ ለዕላ ብሎ ወደዛ አምላክ ዘ ሃሌሉያ እስከ ባርኸ ወደዝ ጎይታ ዘ ሃሌሉያ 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 ቅዱስ እግዚአብሔር አምላክ ንመስክነ ካለና ስለ ሁሉ ነገር ንባርከ ካለና እግዚአብሔር ሰናይ ፍቃድ ካኾይኑ ለሙይን አብቅድሚያ ሀርከብ ስለዝኾነልና ተባረክንም ለካለና እግዚአብሔር በኢየሱስ ክርስቶስም ናትካ በመኻና አብዕድልዩ ናዓኻ በመርካብና አብዕድልዩ እግዚአብሔር ስለኹሉ ነገር ንባርኸካለና ሕጅኻ ካባኻ ዝኾነ ነገር ደሊና ብቅድሚኻ ነህለና በኢየሱስ ክርስቶስም ንስኻ ስለዝተረኸብካልና ተመስገን ክልተ ወይስ ሰለሰ ብስመይ ኣብቲ ከብሉ ብትብሉኻ ምስ ሰማምዑ ኣነ ኣማእከልኩም ኣለኹ ዝበልካ ጐይታ ክልተን ሰለስተን እኳ ዘይትንዕ ጐይታ ሕጂ ግዳ ብማእኸል ጉባኤና ክትሓልፍ ክንደየ ናይ ንስኻ ዘይትርከብ ስለዚ ነኽብረካ ኣለና ኣብ ማእከል ጉባኤና ንስኻ ናይ ክብር ንጉስ ኢኻ ንብለካ ኣለና ብጀካኻ ማንም ኣይረአ ብጀካኻ ማንም ኣይኽበር ብጀካኻ ማንም ኣይጠመት እግዚኣብሔር ንስኻ ማእከልና ኽበር ንስኻ ማእከልና ንገስ ንስኻ ማእከልና ተረአ እግዚኣብሔር ስለ ኩሉ ነገር ነኽብረካ ኣለና በተፍቅሮ ወድኻ ኣብ ጐይታና መድሓናን ኢየሱስ ክርስቶስ ስም ኣሜን። ክብሪ ኩሉን እግዚኣብሔር ኣምላኽና ይኹን። ኢየሱስ ክርስቶስ ጐይታ እዩ። ቀጥታ ናብ ቃል እግዚኣብሔር ክሰግር መፅሓፍ ቅዱስና ግብረ ሃዋርያት ምዕራፍ 7 ካብ ፍቕዲ 20 ክሳብ 25 ዘሎ ኸነንብብ ኢና። ግብረ ሃዋርያት ምዕራፍ 7 ፍቕዲ 20 ክሳብ 25 ዘሎ ከነንብብ ኢና። ብሽም ኢየሱስ ከንብብ እየ። ከምዚ ይብል፣ በቲ ዘመን እቲ ሙሴ ተወልደ ኣብ ቅድሚ ኣምላኽካ ጽቡቕ ነበረ፣ ሰለስተ ወርሒ ኣብ ቤት ኣቦኡ ተመገበ፣ ምስተ ደርቤየ ግና ጓል ፍርዖን ኣልዓለቶ፣ ወዳ ክኸውን ከዓ ዓበየቶ። ሙሴ ድማ ኩሉ ጥበብ ግብፃውያን ተምሃረ፣ ብቓሉን ብግብሩን ከዓ በርትዐ። ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበፅሕ ኣብ ልቡ ሓሳብ ኣተዎ። ካባታቶም ሓደ ከም እተዓመፀ ምስ ረኣየ ድማ ሕነቲ ዕሙፅ ዘርዩ ነቲ ግብፃዊ ቀተሎ። እቶም ኣሕዋቱ ጉዳይ የስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ ይብለና። እግዚኣብሔር ይመስገን። ናይ ሎም ዓንቲ ምሳኹም ኮይነ ዝካፈሎ ቃል ኣርእስቱ እግዚኣብሔር ዝረኣዮ ምርኣይ ዝብል እዩ። ይኹንልና ዶ? እግዚኣብሔር ዝረኣዮ ምርኣይ ዝብል እዩ። ኣምላኽ ይመስገን። እግዚኣብሔር ዝረኣዮ ክትርኢ ክንደይ ሰናይ እዩ። እዚ ሓሳብ እዚ ወይ ከዓ እዚ ታሪክ እዚ ኣብ መፅሓፍ ቅዱስና ብውሕዱ ኣብ ሰለስተ ቦታታት ተፃሒፉሎ፣ ከም ዘንበብናዮ ኣብ ግብረ ሃዋርያት ተፃሒፉሎ፣ ኣብ ዕብራውያን 11:23 ተፃሒፉሎ፣ ብዓብኡ ከዓ እቲ ታሪክ ንሪኦ ከዓ ኣብ ዘፀአት ከዓ ምዕራፍ 2 ከዓ ተፃሒፉሎ ማለት እዩ። ኣብኡ ከለና ናፍታ ዘፀአት ክንከይድ ኢና። ምዕራፍ 2 ሓደን ክልተን ዋላ ተንብብናዮ ፅቡቕ እዩ፣ ክልተን ክነንብበን ኢና። ሓደ ሰብኣይ ከዓ ካብ ቤት ለዊ ከይዱ ጓል ለዊ ኣእተወ፣ እታ ሰበይቲ ድማ ጠነሰት ወዲ ውን ወለደት። ንሱ ፅቡቕ ቆልዓ ምዃኑ ምስ ረኣየት ከዓ ሰለስተ ወርሒ ሓባኣቶ። ደጊማ ምሕቡኡ ምስ ሰኣነት ሳፁን ሻምብቆ ወሲዳ ብቕጥራን ብዝፍጥን ለቕለቐቶ። ነቲ ቆልዓ ከዓ ናብዋ ኣትያ ድማ ኣብ ገምገም ሩባ ኣብ ሰልሰላ እንበረቶ። ሓብቲ ድማ እንታይ ከም ዝረኽቦ ክትፈልጥ ርሕቕ ኢላ ደው ኢላ ደው በለት ይብለና። እግዚኣብሔር ይመስገን። ኣብዚ ቦታ እዚ ሙሴ ተወሊዱ። ኣብቲ ሙሴ ዝተወለደሉ ኩላትና ከም ንፈልጦ ሓደ ሕጊ ወይ ከዓ ሓደ ትእዛዝ መንግስቲ ወፂ ነይሩ። ንሱ ከዓ ዘዚ ዝተወለደ ቆልዓ ብፍላይ ከዓ ወዲ ዝኾነ እንታይ ክኸውን ክቕተል፣ ብፍላይ ነተን ምሕረስቲ ክቐትልኦም ነጊርዎ ነይሩ ንጉስ ፈርዖን። ንሰን ግን እግዚኣብሔር ስለዝፈርሃ ነተን ቆልዑት ስለዘይቀተሎኦም ንሱ ከዓ ስለምንታይ ዝገበር ኪልዎን
كحتر كبلوغن حدا وساني وسينو امودعتو توساني خا دد تولد رايا ودن دحردا اخوينو نبروبا دربي اويلو اذا حجزي ابزو تصلو اذا تزاززي ابزو تصلو حق بحق خا حقنا يفرون حقنا منغستيو ايو موسى توليدو جابير املح سمسكن يخون ابزمن غشنتنا ابزمن سدتنا بوزح عينت منكبخاب زمبرنا اغزابير يبارخ نخلو طالق انداعتو ابكلو نغراتنا اند حلفه كم كبرو زمبرنا كم طلعتنا زدليو كم تمنيتوم زيكونس كم حسابون كم فقالون زمالالسنا يبارخ احواتي بهوت منبرنا ناملاك نمسكنا يغبانا زقتل سلسته سعنا يكونن زحمم سلسته سعنا يكونن انتايدا نسو حلو عينتو كبنا سلازي فليي كبري يخونو نوعو اغزابير يمسكن سلازي موسى ابزي غزيزي ابزي عقازي سلاز مصه ابزا ساعات زيا سلاز تولده حاده زغرم نغرينا نري ابراويان 10 حاده ولدو يبلنا ابزا ساعات كا اديو مخانا ينغرنا زون ولدو ولاوين اديو بفلاي مالتيو حاده نغر يم تزاريبوم حاده نغر يم على اليوم نسخه تقلع صبو كم زخونه رايمو سلاز تورح انت غبروا حبوا مالت بفلاي نديتات ابوتات دحان قرب كصنحو بفلاي نديتات اذا نغرزيا ابا حتويا نموسيه ثلاثه ورحت حابو زلا نزه حصان ثلاثه ورحي تقمطو زلا بمنتايا نمنتايا ندحردا ايلنا كيموتيو كيموتيو ندحردا اوتياتو ندحردا دمص تسمعو مچم تازا حلفتا سقاي كمي كمزخنت يردعني كبيديو ولعيو كبكي يخليو بزو حينت نغير الله كن بقى حب ويلو انتي سلاز خونه صبو كم زو خونه سلاز رايت صبو كم زو خونه سلاز رايو ازي صبقه زكن كمي عد ككفو ولدا نموت كتب صقم يبلنا ندي ها اولود كا ملكع ملكع يكون ولود ولود اغزابير املح تمسكن يكون سلاز صبقه كموت كتترفو سلاز خفا خا نمو تحليف كخطبو يكالي ديتات يخون ديو اي فالون خون اي كلنيو طبو كم زخونه كن ري ايبلنا اغزابير املح تمسكن يكون طبو كم زخونه ريا سلاز تورحس تيراتو حبياتو ناي ملك ايكونت نزا غداي زيا اب ابراويان اب غبر حواريات كم زبب نايو ازي صبقه زي اسوم تمولد تراي زي يكون ري اوموس كم ذا زنببنا قطري عسرا مالتيو تقول عها أبكر ميك زي أبير تبقى نبريب لأنك زي أبير مسك إذا تبقى زين تعينه تبقى أبونا ديون زحبوه تبقى إذا أبير زي مسكره لو تبقى تعينه تبقى إذا تبقى زي أبير أملاه مسكني يخون كريه خلنا كم تسترد دارال ترد دينه نمش كفو ودخس لزخون نموت وريخة ها زي تبقى ريخة تباله أي كونتين سلزي كله تبقى يا كله نجريا بايزو يوكابير ابي نا اغزابير سبيا اغزابير املح سمسكن يكون مللاي زلوا متمات زلوا ناي صباح نغر تري اباي زخنت سبيا املح يمسكن يوكابير مالت ادموسيه مالت نالبات غركي بلوكم افتا بوتا تي تتقسطن تنحيكم كنا خترهوا تخليكم ابزصات ابوزح بوتا تا تصحيفلا ابوخه ارام يبحال كاب ارامن كاب يوكابيرن استولدي موسيه مالت اغزابير يمسكن سلازي زابيت سبزيا حدا نغر ريا ازقل عازي تاي مخانو صبو قلعا كم زخون ريوم ثلاثه ورح انت غبروا حبوا اذا صبقه زي انت عينه صبقه يندحد ايلنا غص ناي غص صبقه ناي قداماو صبقه ناي سغا صبقه كم زي كونه مصحف قدسنا صبو غير يبرهي اكدا بزعبا صبقه خزارب كله مصحف قدسنا صبقه ملكع سنت ايلو طباري ملكع صبقه بزي امره بزي اتحساسباسي كم انت ايلو ابا فنجا حسما كم تسغرنتاي قلبت ورقي خايل والله حجي بزعبا قداماو صبقه يكون اندزارب زلب زبوتا زي صبق مخانو ريوم كبل كله افنجو نوح سلازبله معقوار سلازخونه قال ايكونن اسو يكونن كن يوكابيد حلف فيلا قال صبق ري الله اغزابير املح سمسكن يكون نايلو مع انت ملختي اب حوخا زلو صبقه مر ايخون الكازبلي بقى امين دي مل لا يخون الكا بزي اينا خنوت سنبت ناتك اي مستوحالكو كتلس لازد نبرا نتالي تاستوحابت النقال استاعت رايا ابحوو خازو اللو طبقه مرأي يخونا لكا كلاستو ديك جابير يمسكن برايين ديري ايوسي ابزم اخلكم ابزقو باي اتويله نيماني نتاقامي ترا اخوز كت طبقو واي كت طبقو جابير املاح سمسكن يخون
ክሰምዕኻ ፀኒሐ ኣፌ ፅቡቓት ኢልዎም ፅቡቕ ማዓትኹም ብጣዕሚ ኢኹም ፅቡቓት ዳኒ ነዞም ደቂና ፅቡቓት ኢልዎም ኣነ ከዓ ንኩልኹም ፅቡቓት ብለኩም ኣለኹ ማዕረ ወፂና ኣለና እግዚኣብሔር ኣምላኽ ዝተመስገነ ይኹን መዘምራንና ፅቡቓት እዮም ህፃናትና ፅቡቓት እዮም ኣነ ንስኻትኩም ኢን ፅቡቓት ኢና ምክንያቱ ካብቲ ፅቡቕ ዝኾነ የሱስ ስለ ዝተወለድና ፅቡቓት ኢና ገና ብክርስቶስ ክንውለድ ከለና እግዚኣብሔር ርእና ፅቡቓት ኢልና ተሰማምዑ ዲኹም ሓውኻ ፅቡቕ እዩ ሓፍትኻ ፅቡቕት እያ ስለዚ ተጠማመት ሞ ፅቡቕ ምዃኑ እስከተረኣየ እዩ እስከ ጥንበታ ብሎ እግዚኣብሔር ይመስገን ሃሌሉያ የሱስ ክርስቶስ ጎይታ እዩ ሓደ መዓልቲ ንሓንቲ ሓፍቲ ነፋንዋር ነርና ሲ ግለፅዋ ተባሂሉ ኣብዚ ቀረባ ግዜ ዝተፋነወት እያ ብሆምስል እዳተፋትንወት ከላ ይገልፅዋ ነሮም ሲ ሓንቲ ግን ፍልይቲ ኣገላለፃ ገሊፃታ በቃ ሽኮር እያ ኢላታ እግዚኣብሔር ይመስገን ፅቡቓት ኢኹም እግዚኣብሔር ይመስገን እዚ ፅባቐ እዚ ከዓ እግዚኣብሔር ርእይዎ እዩ ኦልሬዲ ርእይዎ እዩ ሕጂ ዝተርፈና ዘሎ ናትና ምርኣይ ናትና ምግላፅ እዩ እግዚኣብሔር ኣምላኽ ዝተመስገነ ይኹን ሓውና ፅቡቕ ምዃኑ እንድሕር ዳኣ ፈሊጥና ሓፍትና ፅቡቕቲ ምዃና እንድሕር ዳኣ ፈሊጥና ከምቲ ዮካቤድን እታ ቤተሰብ ዳኣቦይ ኣራምን ዝገበርዎ ከምኡ ንኣሕዋትና ክንገብር ኢና እግዚኣብሔር ይመስገን ክንዕቅቦም ኢና ክንሕብሕቦም ኢና ክንከናኸኖም ኢና ናብቲ እግዚኣብሔር ዝረኣየሎም ረኣይ ክሳብ ዝበፅሑ ዘሎ ዋጋ ኩሉ ክንከፍለሎም ኢና ኣምላኽ ይመስገን ሕጂ እዚ ኩሉ ሽግር ዝኾነና ዘሎ ዘይምቅብባል ዝኾነና ዘሎ እንታይ ትፀገሙ እንድሕር ዳ ኢልና ፅባቐ ኣሕዋትና ስለ ዘይተገለፀልና ዝራእዩ እስኪ ሓወይ ፅቡቕ ኢኻ ኢልኩም ሰላም በልዎ ነቲ ጎንኹም ዘሎ ፅቡቕ ኢኻ ኣሜን እዞም በይንኹም ዘለኹም ከዓ ቅርብ በሉ ሞ ቅርብ በሉ ቅርብ በሉ ናብ ሰብ ቅርብ በሉ ሎማ ዓንቲ ሰላም ከባሃህለኩም እየ ፅባቐኹም ርኢኹምን ኣርኢኹምን ክትወፁ ክገብረኩም እግዚኣብሔር ይመስገን ስለዚ ምርኣይ ይኮነልና እግዚኣብሔር ኣምላኽ ዝተመስገነ ይኹን ገለ ግዜታት ዘይርዳእካ ብፍላይ ኣብ ኣገልግሎት ሂወት ምስኣትኻ ዝርዳእካ ነገር ኣሎ ኣገልግልቲ ክትሓትዎም ትኽእሉ ኢኹም ገለ ግዜታት ምስ ገለ ተገልግሎም ሰባት ከይተረዳእካ ገለ ነገር ይወርደካ ፍሉይ ኣረኣያ ይህልወካ ገለ ነገር ምሶም ጥቡቕ ትብል ዋላ ዓዲ ተቐየሩ በቃ ኣይትኽእልኒ ኢኻ ከም ገለ ትኸውን እቲ ምስ በሉ ምስ ቤተ ክርስትያን ከተተሓሕዞም ትደሊ ምስ ገለ ነገር ከተብሎም ትደሊ ኣሕዋት ደረኺብካ ጉስነት ደረኺብካ ትብሎም ስልዮም ትፅሊ ስልዮም ገለ ትገብር ካብ ምንታይ እዩ ኣገልገልቲ ትፈልጥዎ ኢኹም ዝጉዳይ እዚ ካብ ምንታይ እዩ ፅቡቕ ነገር ስለ ዘለዎም እግዚኣብሔር ይመስገን ፅቡቓት ስለ ዝኾነ እዮም እግዚኣብሔር ይመስገን እዚ ፅባቐ እዚ ከዓ እንታይ እዩ እንድሕር ዳ ኢልና ግዜያዊ ዝኾነ ፅባቐ ዘይኮነስ ፅባሕ ዝፈርይዎ ፅቡቕ ፍረ ስለ ዘለዎም ፅባሕ ዘምፅእዎ ፅቡቕ ነገር ስለ ዘለዎም የሱስ ክርስቶስ ጎይታ እዩ ዋላ ካልኣይ ክውስኸኩም ኣብነት መታን ክኾነና ያቆብሲ 12 ደቂ ነይሮሞ ካብዞም 12 ንመን ይፈቱ ነይሩ ንመን ይፈቱ ነበር ይብለና ንዮሴፍ መቸም መጀመርታ ኮይንካ ክተንብቦ ከለካ መፅሓፍ ቅዱስ ገሊኡ የኹርየካ ገሊኡ የሕርቀካ ገሊኡ የደንግፀካ ኤሳው ኣደንጊፅኒ ዮሴፍ ይሕሪቕኒ ኣብቲ መጀመርታ ከሎ ማለት እዩ ከይተረዳእኒ ስለምንታይ ንዑ ጥራይ ዘዳሉ ሰብ ስለ ዘይፈቱ ብባህርየ ከምዚ ዘዳሉ ሰብ ኣይፈቱን እየ ንኩሉስ ብሓደ ገፅ ክጥምት እየ ዝደሊ ሕጂ በቃ ንዑ ይፈትዎ ነበረ ወለል ዝብል ቀምሽ ከዓ ከደኖ ናብ በረኻ ከዓ ኣየሰዶን እዩ ነበረ እንታይ ስለ ዝኾነ እዩ መታን መሲልዎ እንዲ ሽዑ እንታይ ኢላ ተፃሒፋ መሲልኩም ዮሴፍ ወዲ እርጉንኡ ነበረ እሞ ትብል ተቓል ወዲ እርጉንኡ ነበረ እሞ ስለዚ ሓለፋ ኩሎም ተገብሮ ነበረ ይፈትዎ ነበረ ከይነግረኩም ኣነ ወዲ እርጉንኡ ስለ ዝኾነ ኣይኮነን ብወዲ እርጉንኡ እሞ ክንካታዕ ንኽእል ኢና ወዲ እርጉንኡ ክኸውን ዘለዎ ብኩሉ መለክዕታት ቢንያም ደይሰማማዕ ኣለና ድ ኣነ ክማጎ ትኽእል እዮም ስያቆብ ዝፈተኻዮ ወዲ እርግንኻ ስለ ዝኾነ ኣይኮነን ገለ ፍረ ስለ ዘለዎ እዩ ክብሎ ይኽእል ይመስሎ ግን ነይሩ ወዲ እርግኑ ስለ ዝኾነ ወዲ እርግኑ እሞ ምስ ኩሉ መርትዑታት መን እንድሕርዳ ኢልና ቢንያም እዩ ቢንያም ሕሳስ ልደ እዩ ሕሳስ ልደ ስለ ዝፍቶ ማለት እዩ ሕሳስ ልደ ኣለኹም ዶ ሓንቂኩም ዶ እንታይ እቲ ምክንያትኩም ተባሂሉ ሕሳስ ልደ ብድሕሪኹም ቆልዓ ስለ ዘይመፀ ዋላ ጭሕሚ ውፅኢኹም ቆልዓ ኢኹም ኣብቲ ገዛ ዋላ ኣሪኩም ቆልዓ ኢኹም ኣነ ምስ እናባሓጎይ ስለ ዝዓበኹ እግዚኣብሔር ኣምላኽ ዝተመስገነ ይኹን ወፅኤ ጭሒሜ ዓቕሚ ኣዳም በፂሐ ዓባየ ነቦይ ትድውለሉ እዚ ቆልዓ ኣበይ ደርቢኻዮ እዚ ቆልዓ ኣበይ ደርቢኻዮ እንታይ መሲልኩም ንዓ ኣነ ቆልዓ እየ ምክንያቱ ብድሕተይ ቆልዓ ስለ ዘይረኣየት ብትሕተይ ዝመፀ ቆልዓ ስለ ዘይነበረ ኣነ ንዓ ቆልዓ እየ ስለዚ ሕሳስ ልደ እንድሕር ዳኣ ኮይንካ ተፈታኺ ክትከውን ንቡር እዩ ዮሴፍ ግን ሕሳስ ልደ ይነበረን
تسامع معدي هم لا قري لكم الله يسوع كريستوس قويتاي كالخا انت يالو اب حجس اغزابير شي حدا نغير اقميتو يمسلن اغزابير كل غزي كابدخام دق سبات ندي قال حق تسرع نيرو ولا خنغروم كله ازوم او امدروم تاعتو زلخا مسكدكا اسوم تمهزبي بز نغير زرخي سميون بز نغير استبالا شميون مو نسخاها كمو اي تكبر اندابلس حقتات كصحفو لهم رينا لنا انت يلو مسيركم حدا خفت حقي انستن تلواخا اتبخر ودخا ودتا صليت سميت خان تخنيل حجي انت مالتي انستس لزنبرم نعناي ملكتنا ني زكم تاريخ ترينا نفلت اغزابير يمسكن اتي بخري ودتا صليتي نابنت ابي يعقوب اند حردا اخيركم بخر ودمني اجوكم تزاربا ودتا ديفتوتي دحان ود صليت كتب كي بلوكم مالت حتى تزاربكم كاين خي سمعكم ودتا زفتوا غنا يكون نيرو سلازي يرلو اغزابير يرلو نايسب كنتات يرلو نايسب اسرار حي يرلو نزخل يرلو سلازي اب حقي اقميتلهم كن اتبخرسي ودتا صليتي سميت خان دحردا اخوينو نودتا فتوت بخر خط غبرو اي تخلنيخا نعو زلكا خلو هيبكا عصف غير كهيبكا وراس مخانو تاغبرلو اوجولي اب حق غيرو اقميتلهم حجي انت يالو دحردا يلنا كان ملك عمالتيو يوسف منالبات ود راهيل سلازو خنا يزفتو كنبل نخلينا بنيام كودمن اتاتا زهرب ودمني بنيامكا ود راهيل بود راهيلو خما نوخت ولدي اميتا ود راهيل بود راهيلو خما نعو اركيباتو يا خيدا كفتو زلو كل شعكب عينو خر حق زيبلو كل شعكن كبا خبو زلو مني ندحدا يلكمني بنيامينيرو كن اذا فتوت زيا بسغاوي نغر زيكونتسي بيت اوش زلو صبقه سلازخونت بيت صبح زفر يفرس سلازخونت سلازي لبو مسمن تطابق ندحدا يلكمني مس يوسف تطابق اغلغل تاملخ غلغزيتات ندحدا اغل طبق زبل نغر ندحدا عليكم قتلوا غلغزيتات تبلي خا تايو خينا نعو طراي تبلي خا انت خينا نعو طراي تصلي غل نغر سلازلو اغزابير يمسكن فرس سلازلو زفرزي خا مودعتو حساب زبصح زفرزي خا مزيو خا اسكاب نريو خا خنصلي يلمينا اغزابير يمسكن امين سلازي واغا تخفل ناي ياقوب زسام مع النبي في الله مالتيو زفترة 40 شعاتن 20 كلتن كم ديلو تزاريب الله ندقو خباروهم كله مالتيو بزعبا فره مخانو كنقروكم إلي زفترة 40 شعاتن فقد 20 كلتن كينا نلحدارينا يو كم ديبل يوسيف فرايج أنفر أبتغى عين ماي زلا فرايج أنفريو جنافرو أبلع المكابابيا يزرق حيلو تملي سلنا دو حجي ود ارغنو سلازخونه يكونن انتيدا بقى زفريو نغر سلازلوا قال اغزابير اوش تحالفو تسرحو نغر سلازلوا تفتيلو اغزابير املاح سمسكن يكون يحواتي ابزو زلنا بملنا فريتينا كتكدو فرخت فريو فريخوم كان نبارك خون نزي مدبكم زي تبحل لنا زي تبحل لنا ماكلنا نخلاتنا يتملكتنا زقال زيامش سلازي كنفري فرينا نبارك خون كابتا تصوعنا نحنا فلودات انت عينت ولودنا ندحلين لا فتوات ولودنا بقى نغزا ارشكم ابوتا يوسف طريحكم كتتو واتخلو ابوتا خالق دتو ويدخل ليهم ولا الزبل كدان تقدينكم اللهم بمن بيسوس اسكب يسوس بولوني ولا الزبل كدان كدينكم الله من يسوس سلامتا فتوات سلازخونكم انتيت مفتويكم فرت فريو سلازخونكم اغزابير كفتو خلو انتي زفتو ندحر داينا فريز فتو اغزابير يمسكن اكو هذا فريزي بولو ملك اغزابير يفتون حدا غزي غويتانا يسوع كريستوس انداخ دخلوس بروحو حنت قوصال بلس رايي بلنا حنت قوصال بلس رايي بلنا دحار قال فرن ترخبل ليلو نابا غصو انتي غبره كدا يبلمو لك عمس كدا كن فري رخبلان بتعم يا تغرمن نينا قال غزيتات وين حتو خينات نينا هاو مالت مصحف قدس حتتو كملسلكم يا اغزابير يمسكن زملس املاح سلازخونا حطت هنا نيرا كمي جيرو انتيت مخنيات نحردا لنا غزي فرا اي نبرن مو فرا اي رخبلا نزبلنا كن ريوا قصلت راي متصنحتو نحوارو خا بخس فرا خما انتي جبر اي رخبيلو رغا ما يبل حطو خينات نلا خمس تحت يخم بكم اغزابير يمسكن حطو كمي غزي فرا زي بتحس كمي فرا دليلا مغا املاخي املاخي خلص فلت املاخي كمي حطو خينا كيدا نيرا هذا مع التجن بجرب جروح عمل ليش اللي إجابي ريم مسكن إرمياس عسته شو عاته شو مون تخيركم دحدار هيكم تبي إجابي هيرزو كل سب تسبي تخاب عمل خص جبر سب كم تي أبتقارو بس تتغلمو سروخة ها نبرو بابيلو زرقها انتايو أميز مسل عمت ملو قوتلان تاي جبرن أي رجفن تفري كم فري كان تاي جبرنيا
አይተቋረጽን አሜን እቋዳ እግዚአብሔር ዘለየናስ ሁሉ ጊዜን ታክን ገብሪ ክንፈሪ እግዚአብሔር አምላክ ሰመስከን ይሆን እዚ ፍረዝኻ ነባርዝ ሆነ ፍረስለዝ ሆነ እግዚአብሔር ካታይ ገብሮይ ይፈቶ ያምላክ ይመስከን ኢየሱስ ክርስቶስ ጎይታይ ስለዚህ ሁሉ ጊዜ ክን ሐሰው ዘለና ሁሉ ጊዜ ክሪያው ዘለና አንታይ እንድህርዳይልና ፍሬና ንፈር ሰባ ስለዚህ ሆነና እና እግዚአብሔር ፍረ ዘለና ሰባ ስለዚህ ሆነና አንታይና ንሕና እንድህርዳይልና ፍትዋቲና አምላክ ይመስከን ስለዚህ አብዝ ዘሎ ነገር እንድህርዳሪናዮ በሁሉ ነገር እንድህርዳሪናዮ እዞም ሰባት እዚዮም ንሙሴ ፈቴሞ ዘለው ንሙሴ ጽቦቅ ሙኻኑ አለሌሞ ዘለው አቡ ዘሎ ፍረ ስለስራአየም አምላክ ይመስከን ከሙዶ ኾይኑ ይኮናል ከሙ ኾይኑ ግዚኡ ምስበጽሐ ንሕዋቱ ኻኽበጽሐ ኸሎኻ ንሪና እግዚአብሔር ይመስከን ወዳ 40 ዓመት ምስኮነኻ ናፍቲ ዝበሎ ነገር ካኽምለስ ኸሎኻ ንሪና ኣምላኽ ይመስከን ስለዚ ሕዋተይ ሓደ ነገር ኢና ክንርዳሎ ማዓንቲ ብገዛ ኣርእስና ዘይኮነስ ኣብ ሓውና ዘሎ ምልላይ ክኾነልና እያ ታርእስተ ኣብ ሓውና ዘሎ ከነለልዮ ክንክል ኣለና እንታይ መሲልኩም ንሕና ንድሕርዳ ኣለሊናዮ ንሕና ክንጥቀመሉ ኢና ንሕና ንድሕርዳ ዘየለሊናዮ ኻ ንሕና ክንጉዳእ ኣሉ ኢና በቃ እዚኣ ክንውሕጣ ጥራይ ዘለና ኣብ ሓወይ ዘሎ ተለለኽዎ ኣነ እየ ተጠቃሚ ኣብ ሓወይ ዘሎ ተዘየለለኽዎ ኸ ኣነ እየ ዝጉዳእ ሙሴ ኣድዩ ኣለልያቶ ነይራ በቲ ኩሉ ነገራት ፅቡቅ ኮይኑሉ ነይሩ ምስ ዓበየ በቲ ኩሉ ነገራት ምስ ከደ ሓደ መዓልቲ ንሕዋቱ ክበፅሕ ምስ መፀግና እዚ ኣብ ግብረ ሃዋርያ ዘንብብናዮ ማለት እዩ ይሕዋቱ እግዚኣብሄር ብወቢሉ ከም ዝበፅሖም ዘስተውዓሉ ይመስሎ ነበረ ደኣ እምበር ይብለና ንሳቶም እንታይ ገበርዎን ኣየስተውዓልዎን ተጎዲኦም ካ ኣሕዋት ንዕኡ ንመጉዳእቲ ምክንያት ኮይኖም ንሶም ውን ኣብ ብዙሕ ዓይነት ቃንዛኣት እዮም ሎሚ ግና ምልላይ ይኮነልና በኢየሱስ ክርስቶስ ምልላይ ይኮነልና ሎሚ ብክርስቶስ እንድሕርዳእ ኮይኑ ሓደ ሓዉኻ በቃ ፅቡቕ እግዚኣብሔር ኣምላኽ ዝተመስገነ ይኹን እዚ ብክርስቶስ ዘሎ ሓዉኻ እንታይ ዘለዎ እዩ እንድሕርዳእ ኢልና ፍረ ዘለዎ ሓዊ እግዚኣብሔር ይመስገን ፍረ ክፈርዩ ትፍርዩ ኸዓ ነባሪ ዝኾነ ፍረ እግዚኣብሔር ይመስገን ስለዚ በዚ ፍረዚ እንድሕርዳእ ካኣቱ ክወፅእ ኮይኑ እትፍርዩ ኸዓ እንድሕርዳእ ንሕና ክንካፈሎ ኮይንና እንታይ ምግባር ከልየና እንድሕርዳእ ኢልና ምልላይ ከልየና እግዚኣብሔር ይመስገን በቃ እቲ ኣብዮካቤር ዝነበረ ናይ ምልላይ ነገር ይሃበና ዶ እግዚኣብሔር እዋ ማለት ሲ ኣብዞም ሰባት ኣብዞም እስራኤላውያንን ኣብዮካቤርን ናፍታ ቤተሰብን እንድሕርዳእ ርኢና ኮ ኣበደ ሙሴ ማለት እየ ዘሎ ፍልለይ እንድሕርዳእ ርኦኹሞ ርእሳ ገና ውልድ ምስ በለ ፅቡቕ ህፃን ምዃኑ ርያ ናይ እግዚኣብሔር ነገር ከም ዘለዎ ርያ ናይ እግዚኣብሔር ነገር ከም ዘለዎ ጠሚታ እያ ሓቢኣቶ ዘላ ስራሕ ምስ ጀመረ ዋላ ሳየለለይዎ ሓደ መዓልቲ መፅእዎ ሙሴ መፅኡ ሲ ሓደ ከምዝተዓመፀ ርእዩ ነቲ ግብፃዊ ሕዛ ቢሉ እንታይ ገይርዎ ቀቲልዎ ሕጂ መቕታሉ እሳማማዓ ኣይኮንኩም ዘለኹ ከም ሓሳብ እግዚኣብሔር ክንከይድ ፅቡቕ እዩ ድሓን ግን ኣብቲ ሰዓት እቲ ንዕኡ ቅትል ኣቢልዎ ሕልፍ ኢሉ ድሓርካ ናሓድሕዶም ከዓ ክበኣሱ ፀኒሖሞ ድሓር እስኹም ኣሕዋት ዘይኮንኩም ስለምንታይ ከነሓርሕርኩም ከም ዝትኾኑ ኣለኹም ምስ በሎም ኣባና ዳኛን ፍራድን ገይሩ መንሸይ ምካኢሎም እዛ ነገር እዚኣ ከዓ ወረውፂኦም ከ ኣብፂሖምሉ ናብይ ኣብፂሖምሉ እንድሕርዳኢልኩም ናብ ንጉስ በፂሑ ሙሴ ንዕኦም ከገልግል ዝወፀ ካብኦም ተሰዲዱ ኣበይ ከይዱ ማለት እዩ ኣብ ምድረ በዳ ከይዱ ይሕዋተይ ገለ ግዜታት ብጣዕሚ ዘሕዝነኒ ማለት እዩ ዋላ ኣገልገልትና ንርአዮም ኣነ ርግፀኛ እየ ካብ ኣይጀሚረ ማለት እዩ ከምቲ ከገልግሎ ዝደሊ ከምቲ ኣብ ልበይ ዘሎ ኣይኮንኩም ዘገልግል ዘለኹ ምናልባት ጎይታ ይባርካ ክትብሉ ንትኽእሉ ኢኹም ንዕኹም ፅብቕቲ ክትከውን ትኽእል እያ ኣነ ግን ወላ ሓንቲ መዓልቲ ዓጊበ ይፈልጥኒ ኣብ ገዛኻ ትመሃሮ ካልዩ ኣብዚ መፅኻ ትሰብኮካ ካልዩ ኣብ ገዛኻ ትሪኦ ካልዩ ምስ መፃኻ ከዓ ንክስታይ እንታይ እዩ እንድሕርዳ ኢልና ዘይምልላይ ዘምፅኦ ነገር ሓደ ግዜ ሲ ሓደ ሓዊ ኣብ ማእከልና ኣሎ ብምንታይ ዝፍለጥ ብተሪር እዩ ዝፍለጥ ብጨካን እዩ ዝፍለጥ ገለ ድሓር ኣነ ውን ሰብ ካብቲ ዘረብኡ እንዲኻ ክስታይ ትኸውን ሕጂ ትርር ዝበለ እዩ ዝመስለኒ ገለ ሓደ መዓልቲ ጉባኤ ነራትና ገለ መቸም ንፀሊ ተባሂልና ናፀልና ከለና በቲ ናይቲ ሓዊ ነገር ብምግራም ጥራይ ግዜ ይወዲ እያ እዋይ ጥራይ ዝብል እዋይ ከይደ ኣታባኻ ዘሎ ይብሎ ኣሜን ይብለኒ ይምለስ ፅንሕ ኢለኻ ኣታባኻ ዘሎ ብሎ ድሓር ምስ ወፃና ብዙሕ ሰብ ከምኡ ኢልኒ ኣሎ ኢልኒ ትፈልጡ እንታይ ድልየትካ ተትብሉን ናይ ዝሓዊ እዚ ፅቡቕ ነገር ተገሊፁ ምራይ ናይ ዝሓዊ እዚ ብሉፅ ነገር ወፂኡ ክሪዮ ከምንታይ እየ ዝሪኦ ነይሮ መሲልኩም ከምዚ ብምንታይ እሞ ገልፀልኩም ከምዚ ናይ ንግስቲ ሳባ ገለ ተባሂሉ ሳንዱቓት ገለ ኣብ ፊልሚ ገለ ንሪኦም ሻሎ ኩሉ ዓይነት ዕንቁታት ኩሉ ዓይነት ፅቡቓት ኩሉ ዓይነት ብሉፃት ነገር ዘበልዎ ብሳንዶ ገለ ዝዕሸግ ኣብ የመን ስለ ዝነበርኩ ኣብ የመን ይርከብ እዩ ገርመኩም ገዛ ክሰርሑ ገለ ክገብሩ ይኩዕቱ ሞ ኣብኡ ይረኽቡ እዮም ትሪዮ ኢኻ ብጣዕሚ ሃብታም ዝኾነ ዓዲ እዩ ማለት እቶም ነገስታት ዝቐብርዎ ኣብኡ ዘብልዎ ዝነበሩ ማለት እዩ ክንደይ ገዛውቲ መሬት ክበሃል ከሎ ብመሬት ይቃተሉ እዮም ምክንያቱ መሬት ጥራይ ዘይኮነ ኣብ ትሕትኡ
ዝሓበ ነገር ስለዝህሉ በጣም አገዳሲ መሬት ከባል ኩሉ አብቲ የመን ማለት ስለዚህ ብዙ አይነት ነገር በቃ ኮም የዝሪየ ነረ ከሙ እዛ ሐውዝ ግን አገልግሎት እንድሕዳር ይኽሞ በጣም በጣም ትሑት ይዘለሕጅ አረ ምራይ ይኹነልና መታን ክንጥቀምሲ ምራይ ይኹነልና መታን ክንጥቀምሲ በቃ ምግላጽ ይኹነልና እግዚአብሔር አምላክ ሰመስከኔ ይሁን እንድሕዳር ይኸይኮ እንድሕዳ አለሊ ኸይ አብሐው ኸዘሎ ጸጋ እንድሕዳ ተገሊጽልካኮ ታኸት ገብር መስይልኩም በአቅም ኸበት ዘለካ ሁሉ ትንከባኸበ ይኸምላኸ ይመስከን ዛስድራዚያን ታይጌራ ክሳብ ሰለስተ ወርሒ ሐቢአቶ አይደኖ ከይበኪ ጨርቅ እንዳፈተፉ ዲዮም ገለ እንዳገበሩ ዲዮም እንዳጥቦበት ዲያ ዋላ ገለ ዲያ ሰለስተ ወርሒ ኸይዶም ብድሕሪዩ ከብአቅሞም ላዓል ምስኮኖም እንታይጌሮም እንድሕዳ ኢልና ሻምቦቆ እምፅያ ሰኪዕ ስሪሕ ካርታ መዝፍትን ጌራ ለቀለቀ አቢላ ንእሽ ላይ መርከብ ሰሪሐትሉ እግዚአብሔር ይመስገን ንእሽ ላይ ጃልባ ሰሪሐትሉ አምጻ አቢላ ሹዑና በሰሪዳቶ ናብ ጃልባ ሰሪዳቶ ሕጂ እዚ እንታይ ዘርየካ እንድሕዳ ኢልኩምኒ ተገዳስነትካ ይዘርየ ሕዋት ተገዳስነትካ እስኪ አብ ሕዋትና ዘሎ ነገር እስከ ንራይ ሕጂ ሓደ ሓውና እንድሕዳ ተሰናኺሉ ብገለ ነገር እንድሕዳ ገለ ኮይኑ እንድሕዳ ወዲቁ ካብቲ ዘለዎ ነገር እንድሕዳ ተሪፉ ከመይ ይስማዓና ይኸ ዋላ ካብ ዓቕምኻን ላዕሉ ኮይኑ እንድሕዳ ክተውፅኦ ኮይንካ ነትሓውኻ ኣብኡ ዘሎ ነገርካ እንድሕዳ ዝርዳእካ ኮይኑ ግን ኣልሜኖ እንታይ ክትገብር መሲልኩም ብፀሎት ኣገልብብ ተብሎ እግዚኣብሔር ይመስገን ብፀሎት ሽፍን ተብሎ ትንከባኸቦ ብድሕሪኡ በቃ እሕሊፍካ ተቦ እግዚኣብሔር ኣምላኽ ዝተመስገን ይኹን ኩሉ ግዜ ግን እንታይ ኣለዎ እንድሕዳ ኢና ልብኻ ግን ሙሱ ይኸውን ኣምላኽ ይመስገን ኣሜን ናይ ተሰኪዐ ጥራይ ኣይኮነን ካርታመ ዝፍቲ ገለጌራ መቸም ጽብቅት መሐንዲሲያ ኮይና እግዚአብሔር መስከ ጽብቅት ጃልባ ያሰሪሐትሉ አውጥያ ሰሪዳቶ እዚ ጥራያ ይኮነን ሐፍቱ ኸርሕቅ ኢላ ታይትገብር ነበረት ትካታተሎ ነየር ትካታተሎ ነየር አብ ሐውኻ ዘሎ ጽቡቅ ነገር እንድሕዳ በሪ ይህልካ ዋላ ኣብ ዝበፅሕ ይብታ ኩሉ ሸዓት ርኢኻ ሓደ ግዜ ጋጢምኒ ንዓይ ኣሕዋተ እቲ ሓዊ ጽቡቅ ምዃኑ በቃ ተራእየኒ እግዚአብሔር መስክ ገና ትምህርቲ ድሕነት ቅድሚ ምምሃሩ ተራእየኒ በቃ ልበይ ይደልዮ ነዚ ሓዊ ይደልዮ እሱ ከዓ ብጣዕሚ ያሽካዕላ ልፀወት ስለዘይፈለጠ ብጣዕሚ ያሽካዕላ ልፀወት መወዳእቱ ሓደ ግዜ ቸርች ምምፃእ እኩ ዳደቆስኩ እንደ ኢልኒ ድሓን ፀገም የለን ሚስኮል እናገበርኩ ከተሰኣካ የለዮ ሚስኮል ክገብር ጀሚረ ክልተ መዓልቲ ሰለስተ መዓልቲ ምስከድኩ መበል ራብዓይ መዓልቲ ስዊች ኦፍ ጀሚርዋ ኢዳ ዓፂኻያ የለዮ ባትሪ እንዲያ ወዲያ የለኒ ዳት ማች ኣሸጊርነት ሰብቲ እፅልግ ነረ ስልዩ እፅሊ ነረ መወዳእቱ መፂኡ ምምፃእ ምምፅኡ ሕጂ ቤተ ክርስቲያን መርሕ ኣሎ ኣብ ውሽጢ ዓመት ኩሉ ነገራት ወዲኡ ከምኡ ዓይነት ውፉ የለን ከምኡ ዓይነት ነገር የለን ሕጂ ቤተ ክርስቲያን መርሕ ኣሎ እግዚኣብሔር ኣምላኽ ዝመስገን ይኹን ካብቶም እግዚኣብሔር ዝሃበኒ ኣርባዕተ ቤተ ክርስቲያን ዝመርሑ ዘለዉ ሰባት ኣለዉ ማለት ዝመስረቱ እዮም እዚኦም ዝለክት በለኹ ትርኢ ኢኻ እንድሕር ዳሪ ኢኻ ልብኻ ይቀስኒ እግዚኣብሔር ይመስገን ገለ ግዜታት ግን እንታይ ንኸውን ኢና ዋላ ሓውና ደገ ወፅኡ ዋላ ሓውና ኣብ ዘለዎ ኮይኑ ዋላ ስብር ኢሉ ከሎ ዋላ ብዛዕባ ግዲ የብልናን ኣይና ሓስቡን ኢና ምክንያቱ ናቱ ነገር ስለዘይተረኣየና ናቱ ነገር ስለዘይተሰቆረና ኣብ ውሽጡ እግዚኣብሔር ኣቐሚጥዎ ዘሎ ነገር ስለዘይበረሃልና ጥራይ ሎሚ ግና ምኽፋት ይኽለልና ኣሜን ኣብ ሓውና ዘሎ ነገርስ ምግላፅ ይኹነልና ኣሜን በቃ ኣገልገልትና መመሊሶም ክስውዱ መመሊሶም ክወፁ ኣሜን ፓስተርና ክወፅ ፀሓይና ክወፅእ ዘለዉ ዳኒ ዋላ ኣፍየ ኩሎም ክወፁ ኣገልገልቲ ዝማሕበር ዘበልና ኩላትና ክንወፅእ ንዚኦም ጥራይ ኣይኮነ ኣብዘን ቅድሚ ዘለዉ ጥራይ ኣይኮነ ኣብቲ ድሕሪት ኮፍ ምባል ዝፈቱ ምክንያቱ ብሉፅ ነገር ስለ ዘለዉ እግዚኣብሔር ይመስገን ኣብቲ ድሕሪት ኣብቲ ማእኸል መዓት ሰባት ኣለኹም ይሕዋት ናይ ኩላት ክምውፃእ ግን የገድሰና ናይ ሓውኻ ምውፃእ የገድሰካ ንሓወ ናይ ሓፍትኻ ምውፃእ የገድሰካ የገድሰና እንታይ ግን የለና እንድሕርዳ ኢልና ምልላ የለና እግዚኣብሔር ይመስገን ብክርስቶስ እንድሕርዳ ኮይንካ እንድሕርዳ ተወሊድካ ከምቲ ዓንተ ወይ ዝበልኩኹም ካብታ ብክርስቶስ ኮይንና ዝተወለድና ላ መዓልቲ ካብኣ ጀሚርና ፅቡቓት ምዃንና ኣብቲ ሰማያዊ ሓቂ ተገሊፁሉ እግዚኣብሔር ይመስገን ዝተርፍ ዘሎ ኣበዩ ኣብዚ ምድሪ ከነለልዮም ክንክል ኣለና ንሕዋትና ክንሪዮም ክንክል ኣለና እግዚኣብሔር ይመስገን እዚ ምልላይ እዚ እዚ ምርኣይ እዚ ምስረኣኻዮ ብድሕሪ እንታይ ድመፅእ እንድሕርዳ ኢልና ምግላፅ እዩ ዝመፅእ ሓደ ግዜ እሺ ገለ ግዜታት ሕማቕ ዝኾነ ስእሊ ይህልወና እንድዩ ናይ ሰብ ካልእ ነገር ይህልወና እ ሓደ ግዜ ጎይታ ናይ የሱስ ክርስቶስ ንሳውል በቲ ደማስቆ ናብ ደማስቆ ገፁ ክኸይድ ከሎ ኣብ መንገዲ ምስ ተጓነፎ ንዑኡ ምስ ተቐበለ ሂወቱ ምስ ለወጠሉ ጎይታ ናብ መን ከይዱ መሲልኩም ናብ ሃናንያ ከይዱ ሕጂ ስቕኢለ ይኮን ኩሉ ማዓንቲ ዝዛረብ ዘለኹ እግዚኣብሄር ጥራይ ወዲእዎ ዝውዳእ ነይሩ ተዝኸውን ወላ ሓንቲ መዛረበኒ ነይሩ ግን ግዴና ስለ ዘለዎ እጃምና ስለ ዘለዎ የ ዝዛረብ ዘለኹሎም ማዓንቲ
نبهانانيا خيدو نبهانانيا خيدو هانانيا لو ابيت غويتاي ساول زبحال ابتي قرانا منجد لكا نعو خيدو مو رخبو اتخون زلو نغر نغرو حجي سئلي ناي ساول اب هانانيا انت عينت مسلي نيرو انت عينت نغر نيرو بزنا لو معت سبكت غبر لكم صبغاي نبره كفو نيرو با غويتاي لو غويتا اذا سبزي نمحبركا دسدد اذا سبزي بزو عينت نغرات زغبر እዚ ሰብዚ ብዙሕ አይነት ነገራት ዘበለ እኳዳ ሕጂ ካብ ሊቃውንትን ካህናትን ደብዳቤ ተቀብሉ ዝመጸ ንማሕበርካ ንኸሳድድ ነቶም ባሮትካ ንኸኣስር ዝመጽ ዘሎ ሰብ ኢልዎ ኣይልዎ ጎይታ ኻ ንመልሱ መቸም ሰናይ እንዲ እግዚኣብሔር ይመስገን እሱ ንዓይ ሕጂ እንታይ እዩ ሕሩይ ኣቕሓ ኢሉ ኣሜን በቃ ብክርስቶስ ምስ ኮንካ ንስኻ እንታይ ኢኻ ንድሕዳ ኢልኩምኒ ሕሩይ ኣቕሓ ኢኻ ትማሊ ዝሓለፋ ታሪካ ሰጓጉን ኤርካ ክትከውን ትኽእል ኢኻ ተጻራፍ ኔርካ ክትከውን ትኽእል ኢኻ ካልእ ንሱ ኣየገድሰንን እዩ ብክርስቶስ ዝኾን ካላ መዓልቲ ሓድሽ ፍጥረት ኮይንካ ኣለኻ ናብ ጎይታ መጺኻ ኣለኻ ካብቲ ሰዓት እትጀሚርካ ንስኻ ፍረ ትፈሪኻ ፍረኻ ከዓ ነባር ዝኾነ ፍረ ስለዚ ጽቡቕ ኢኻ እግዚኣብሔር ይመስገን በቲ ትማሊ ዝነበረ ነገራት ኣይንሪኦን ኢና ንሓውና በቲ ትማሊ ዝነበረ ነገራት ኣይንግምቶ ኢና ንሓውና ብክርስቶስ ንድሕር ዳ ኮይኑ ንሱ ጽቡቕ እዩ እስከ በቃ ከምዚ ኣብ ልበይ ዘሎ ንድሕርዳ ይዛረብ ኣለኹ ኮይነሲ ነቲ ጎንኹም ዘሎ ዋላ ታቓል ገለ ግዜታት ትግርኛ ሕፍር ንብልኒ ኢና ግን ፅቡቕ ኢኻ ፅቡቕቲ ይኽበሉለ እስከ እግዚኣብሔር ይመስገን ኣሜን በቃ ኣየ ናይ ፅባቐ መሲልኩም ናይ መልክዑ ይኮነን ናይ ገፁ ይኮነን የሱስ ኣብቲ ውሽጢ ስለ ዘሎ ፅቡቕ ይንሱ ፅቡቕ ፍረኻ ክፈርየለና ስለ ዝኾነ ፅቡቕ ይንሱ እግዚአብሔር አምላክ ተመስገን ይሁን ስለዚ በሁሉ ነገራቱ እዚ ሰብዝ እንታይ ኮይን ወንድ ሐዳይልና ንዓይ ሕሩይ አቅሃዩ ናይ ትማል ዝነበሮ ትማል ዘሳደዶ ትማል ዘሳጎጎ ትማል ዘቆተሎ እግዚአብሔር ስርዛ ቢሉ ገዲፍዎ ሕጅ ግን ንሱ ሕሩይ አቅሃይሉ ስለዚ በዚና ከን ከይዘለና እግዚአብሔር አምላክ ተመስገን ይሁን ከነአቱ ክንወጽእ ከለና ሁሉ ግዜ ናብዚና ክንመጽእ ዘለና አምላክ ይመስገን እቲ መልእኽተይ እንድሕርዳ ቅልጥፍ ኢለ እንድሕርዳ እንታይ ርፅዕር ዘለኹ ቅልጥፍ ኢለ ተመልእኽቲ ጥራይ ከትሕዘኩም ሞ ብድሕሪ ክፅልየ ዘለ እግዚኣብሔር ይመስገን ምክንያቱ ዘይትፈልጥዎ ይኮነን እዚ ዘይርዳእኩም ኮይኑ ይኮነን ግን በቃ መዘኻኸሪ ከንዘኻኸርሞ መንፈስ እግዚኣብሔር ግን ክድግፈና ደልየ ሎ ማዓንቲ በቃ ኣባና ዘሎ ነገር እቲ ምስልና በቃ ትዕንትና ቅይር ከብሎ እግዚኣብሔር ይመስገን ናይ ትማሊ ታሪክ ናይ ትማሊ ነገር ክልወጡ ሞ ይሕዋተይ ኣነ ፅማኣት ኣለኒ ቤተክርስትያን ናይ ኤርትራ ቤተክርስትያን ተገሊፃ ክርያ በቃ ክወፁ ኣገልገልትና ክወፁ መመሊሶም ክድይቡ መመሊሶም ክግለፁ ካብ ኖርማል ዝኾነ መምልላስ ክንወፁ ሞ ኣብ ገለ ነገር ክንበፅሕ ድልየተ ይሕዋት እዚ ኣብ ልቢ ኩላትና ዘሎ ምኳኑ ከ ኣይጠራጠረን እግዚኣብሔር ይመስገን ስለዚ በዚ ነገር እዚ ክንግለፅ ንድሕርዳ ኮይና ኣሎ ማዓንቲ ክንፅልና ኣምላኽ ይመስገን ገለገለ ግን ሓሳባት ግን ክዛረብ ኣምላኽ ይመስገን የሱስ ክርስቶስ ጎይታ እዩ ስለዚ ሙሴ ተመሊሱ መፅ ተመሊሱ ምስ መፀ እዞም ሰባት እዚኦም ንስደት ምክንያት ገይሮሞ ኣባሪሮሞ ናብ ካልእ ነገር ገይሮሞ መን እዮም ካ እዚኦም ድሕርዳ ኢልኩም ንኻ እቶም ዘይፈለጥዎ እዮም ብዙሕ ግዜ ክርስትያናት ክንበሃል ከለና እግዚኣብሔር ይመስገን ናይ ምሕረት ሰባት ኢና ምሽ ኣነ ከይፈለጥኩ ንሓወይ ጎደኦ ኸእለ ሓወይ ከይፈለጠ ኻ ንዓይ ክጎድኣኒ ይኽእል እዩ ግን ብምሕረት ኢና ንጠማመት ምክንያቱ ኮነ ኢሉ ዝጎድእ ሰብ ስለዘ የለ ሎሚ ግን ሓደ ነገር ክንገብር ኢና ኣባና ዘሎ ፀጋ ንሓድሕድና ክንፋለጥ ኢና ክንንከባኸብ ኢና ኻ ንሓድሕድና ኻ ክንረአ ኢና እግዚኣብሔር ይመስገን ክብርን እግዚኣብሔር ይኹም እቲ ዘሎ ፅቡቕ ነገር እንታይ እንድሕርዳ ኢልና ገለ ግዜታት ዋላ ብደረጃ ማሕበር ንድሕርዳ ሓሲብና ዋላ ፅቡቕ ካብ ፅቡቕ ድዛረብሲ ዋላ እቲ ኔጌቲቭ ዝመፀሉ ሰብ ኣሎ ንኣብነት ሎማ ዓንቲ ሰንበት ኮይኑሎ እዚኣ ንካፈል ኣለና ኩላትና ሓደ ሓዊ ብለና ነ ሓደ ግዜ ኣተሓሳሲብኒ ሓቂ እዩ ሸድያ ይዕረየልና ይውልወለልና ይዳለውልና ኤሌክትሪኩ ገሊኡ ኩሉ ነገረት ይባለሉ ኩሉ ነገር ይግበረሉ መፂና ኮፊልና ተገልጊልና ንወፅእ ጥራይ ሰባት ኣለና እንታይ ነና ሓስብ ንድሕርዳ ኢልና በቃ እኽልቲያ ንዕና እዚያ ካብዚኣ ንላዓሊ ወላ ሓንቲ ንገብርኒ ኢና ኳየር ክንደይ መዓልቲ ሓዲርኩም ኣለኹ መዓት ሌታታት ሓዲሮም ኣለዉ ነዛሎም መዓንቲ ዘገልገሉና መታን ከገልግሉና ማለት እዩ እግዚኣብሔር ይመስገን ኣሸርስ መዓት ነገር ገይሮም ኣለዉ ብዙሕ ነገር ብዙሕ ዋጋ ተኸፊሉሉ ኣሎ ገሊኡ ግን ኣይሓስቦን እዩ እንታይ ድብል ሽዑ ንድሕርዳ ኢልና ካልእ ሕቶታት እዩ ዝሓትት ሓደ ግዜ ብጣዕሚ ዝገርመትኒ ንዓይ ከዓ ፅቡቕቲ ምርዳእ ዝኾነትኒ ሓንቲ ሕቶ ተሓቲታ ኣብ ቤተ ክርስትያን እንዳ ጴንጠሲ እንታ ኮይኑ እዩ ለመንቲ ዘየለዉ ተባሂሉ ፅቡቕና ይረአየና እግዚኣብሔር ይመስገን ኣሜን እንታ ኮይኖም እዮም ዘየለዉ እንታ ኮይኖም እዮም ለመንቲ እንታ ኮይኖም እዮም ዝሃይኖ እንታይ ትሰጉቦም ዲኹም ዋላ እንታይ እንታይ እዮም ኮይኖም
ምክንያቱ አብና ሙስሊም አብክልት የሃይማኖታት ማለት ነው ሱና በሉ ወላ ሸዓበሉ መሳጊዶም ሪ ያለው በለማኑ ሙሉ ዳርቶዶክስ ኪዱ ዳገለ ኺዱ አብ ኩል ቤተ እምነታት ማዓት ለማኑ ነው ምን ይሎም ተኸይነ ምብዝና ፔንታ ዘይሩ ኩብለማኑ ተኸይነ ምመልስ ለባ ደሐን ስቅን ይኹም ትፈቱ መቸም ሻሎም ደሐን በዓለይኩም ለሰብ ዓለይ ሓታት በዓል መላስ ይኸውን አጁካል ሚደኩም እግዚአብሔር ይመስገን አይተሐዝኝ ቀደም ሑተ እዚ ኾነ ኒራ ተተም አይዛው እንደም ይዝብል ኒራ ሐጂ ደሐን ለሚደኩም እንታይ ተባሂሉ ስለዚህ ንህብ ተባሂሉ ስለዚህ ንተኩብ ንሕና ጴንጤን ባህል ከልና ትጨብጠ ስለዚህ ኾነ ተባሂሉ ኮምዲና ኮምዲ ኹማቱ ተጨብጥን ዲዮ ማዕርኹዱ ነፋጋት ዲኹም አይኮናን አይኮናን ደሐን ክፍትነኩም እንዶ ለም አንተ ሐደ ለማን ያፍታፍ ደገ ኾይኑሲ አንቲ አደ ወይ ካነ ዝኾነ ከምዚ አኽብል ተትሪእዎ ንፓስተር አይመፍቀድኩምን ንሽማግለታት አይመፍቀድኩምን ወላ እንዳንን ምምሕዳር አይማሐተትኩምን እቲ ቀዳም አይዝረኽቦ ሰብ መጀመር ተንታይ ዝገብሮ እንደሐደ ጉትታቢል ናብዚ ዘምጾ ዘልዩ ይዝህቦ ምስቲ ብሩኽ ዝኾነ ጎይታ ይዘላልዮ ናዊ መጽ ህይወት ይሕደስ ብድሕሪኡ ዘልዮ ነገር ይከባኸቦ ብድሕሪኡ ማለት ለማ ንዘይኮነስ ውሉድ ገይሩ ኣቤት ይኮፍ ዘብሎ ኣረ ዝበለፀ ነገር ይዘለና ዝበለፀ ይዘለና ለምንቲ ስለዘየለው ለምንቲ ስለዘይረኸብና ለምንቲ ስለዘይመፁ ከይመስለኩም በቲ ዝነበርኩ ዓዲ ባሕሪ ገለገለ ስለዝኾነ ይመፁ ብስደት ይመፁ ስግረደብ ይመፁ ገለ ይመፁ ክልተ ዓይነት ጫማ ጫማ ብጫሙ ካሸበጥ ማለት እዩ ክልተ ዓይነት ሓደ ቀጠልያ ሓደ ቀይሕ ገለ ገይሮም ይመፁ ክመፁ ከለዉ ናፍታ ቤተ ክርስቲያን ማለት ኣሰንቢ ደብሉኻ ድሕሪ ወርሒ ቶታሊ ተለዊጦም ስራሕ ረኺቦም ፅቡቕ ክዳውንቲ ተኸዲኖም በቃ ውሉድ ኮይኖም ኣብቲ ማእከልካ ኮደድ ክብሉ ትረኽቦም ካብዚ ዝፅቡቕ እንታይ ኣሎ ካብዚ ዝፅቡቕ እንታይ ኣሎ ኣረ ፅቡቓት ኢና ፅቡቓት ኢና እግዚኣብሔር ይመስገን ፍሬና ፅቡቕ እዩ ዘሎ ኣሕዋተይ ሎማ ዓንቲ በቃ እቲ እፅል እንደ ነረ እንታይ ክብል ወላ ሓንቲ ነበረንን እንታይ ክብል እንደ ድብል ነረ በቃ ናብ ሓወይ ኣጠሚትኒ ክፅብቕ ናብ ሓፍተ ኣጠሚትኒ ክፅብቕ ንዕ ኣብታ ከባቢ ዘለኹም ብፍላይ ፅቡቓት ኢኹም ኣበይ ኮፍ ኢለ ነረ ብጣዕሚ ፅቡቓት ናብቲ ተጠመትኩ ክፅብቕ በቃ ብፅባቐኹም ጥራይ ተገሪመ በቲ ፅባቐኹም ጥራይ ተመሲጠ ብድሕሪኡ ኣብ ምስትንታን ምስኣተኹ ነዚ ቓል ዝሂብኒ እግዚኣብሔር ኣምላኽ ዝተመስገን ይኹን ስለዚ ኣሕዋተይ ብሉፅ ነገር ኣለና ጽቡቕ ነገር ኣለና ናይ ገሊና ናይ ገሊና ጽቡቕ ፍረ ከም ዘለና ረሲዕናዮ ጃስት ኮፍ ኢልና ኣለና ጃስት ኣብኡ ከለና በቃ ተረጋጊእና ኣለና ሰንበት ንመፅእ ሰንበት ከዓ ንኸይድ ሕጂ ፅቡቕ ነገር እንድሕዳደይ ተውፅእ ኮይንካ ፅቡቕ ከም ዘለካ ከ እንድሕዳደይ ትፈልጥ ኮይንካ እንድሕዳደይ ትዋሳእ ኮይንካ እንታይ ኢኻ ትኸውን መሲልኩም ገምጋማ ኢኻ ትኸውን እዛ እዛ ቓልሲ ኣብዚኣ ግን ከምዚኣ ተዝገብራ ሓደ ግዜ ዘጋጠመኒ እዛ ሎማዓንቲ ደካፈልካ ና ቓልሲ ኢልና ሓደ ቅድሚ 15 ዓመት ሓደ ሰብ ኣካፊ ኢልና ነይሩ ኢልኒ ኢለዩ ሽዑ ተትርኢ እዘን ሎማዓንቲ ዘምፃኸየን ዘይኮነስ ኣብ ክስታይ ዘላ ጥቕስን ኣብ ክስታይ ዘላ ጥቕስን ኣብ ክስታይ ዘላ ጥቕስን ገይርዩ ሰቢኽና ኢልኒ ኦኬ እስኻ ኸ ብድሕሪኡ እንታይ ጌርካ የለዮ ብሉ ሓደ ዝገበሮ ነገር የለን ቅድሚ 15 ዓመት ስብከ ትሰምዕ ነይሩ ስቲል ስብከ ትሰማዕ ኣሎ ማለሲ ኣብኡ ውን ፍረ ከም ዘሎ እቲ ፍረ ከዓ ዝወፅእ ፍረ ምዃኑ ስረሲዕዎ ኣይትረድኦ ኣሎ ሶሪ እዚ ሰብ እዚ ሓወይ ኢለዩ ሓወይ እዚ ኩሉ ስብከታት ዝሰማዕኸዩ ሕጂ ገለ ቤተክርስትያን ክተሃንፀሉ ኣለካ እምበር ስኢልካ ስብከት ጥራይ ከተማዕራር የሉ ክትነብር ኣይኮንካ ንዓብ እጃ ከተንቀሳቀስ ንዓብ ገለ ክፍሊ ግስነት እቶ ኣብ ገለ ኣገልግሎት እቶ ንዓብ ገለ እቶ ንግረ መንገዲ ኣብ ገለ ነገር ዘይተሓቆፍኩም ተሓቆፉ እጃ ብሓቂ ተሓቆፉ ኣብ ገለ እቶ በሉ ኣለኩም ፅቡቕ ነገር እግዚኣብሔር ይመስገን ብሉፅ ነገር ኣሎ ፅቡቓት ኢኹም ኣታይ ሰምዑኒ እንዲ ኣብ ጎንኹም ዘሎ ፅቡቕ ኢካ ስክበሉ ካ ኣስምዑኒ ፅቡቕ ነገር ኣለካ እንድሕርዳ ትሰርሕ ኮይንካ እንድሕርዳ ትሰርሕ ኮይንካ ኸ ናይ ካልእ ነቓፊ ትኸውኒ ኢኻ ዋላ ገለይ ትኸውኒ ኢኻ ስራሕኻ ስለ ዘለካ ቢዚ ኢኻ እግዚኣብሔር ይመስገን በቲ ናትካ ኣገልግሎት ነቲ ናትካ ነገር ከተውፅእ ኢኻ ትደሊ እዚኦም ሓደ ደረጃ እዮም እቶም ሓደ ደረጃ ኸ እንታይ ኣለው ሓንቲ ክፍሊ ኣገልግሎት ኣላቶም ባይዘወይ በዚ ኣጋጣሚ ክፍሊ ኣሸርስን ክፍሊ ሜድያን ኣምላኽ ብርኽ የብልኩም ከምኹም ዓይነት ውሑዳት እዮም ከምኹም ዓይነት ብዙሕ ዘጋጠመኒ ቤተክርስትያን ስለዘየለ እግዚኣብሔር ይብኒ ሓደ ሓሙሽተ ቤተክርስትያናት በፂሐ ኣለኹ ኮፍ ዝበልክዎ ማለት እዩ
በቃ አብዝም ስመጣው ግን በጣም የሰርፕራይዝ ኮይ ነባው እኳድ አዘዕበኹዎም ንድሕርዳ ኮይኖም ከይትቕዮም ንዳ እምበር ናይ ሚድያ ናብ ኣሸርስን ከኣቱ ይደልዮም ኒ ምክንያቱ ስጋውያን እንዳኾኑ ኣብዚ ምስ መጻኹ ብጣዕሚ የተገሪመ ኣሸርስዮም ናይ ጸሎት ግዜ ኣለዎም ናይ መፅናዕቲ መፅሓፍ ቅዱስ ኣለዎም ናይ ወንጌል ምምስካር ግዜ ኣለዎም ዋይ ረ ጎይታ ይባርኩም ባበሉለይ ሓንሳብ ሞ ጠጠው በሉለይ ጎይታ ይባርኩም እቶም ኣሸርስ ጠጠው ሞ በሉለይ ደውበሉለይ ኣብ ዘለኹሞ ጎይታ ይበረኩም በሉለይ እዘን ኣብዚያ ዝእክብዎን ጥራይ ዘገልግሎ ከይመስለኩም ብዙሕ ዘገልግሎ ነገር ኣሎ ኣብኣቶም ዘሎ ፅቡቅ ብጣዕሚ ገርመኩም ሓደ ካብኣቶም ካ ሽም ብዙ ይገድስ ክስታይ ከይኮኖ ከይሓፍረኒ ማለት እዩ ቁሩብ መዓልታት ጥፍ ኢለ ነረ ብርዱእ ጉዳይ ማለት እዩ እንታይ ኮይንካ ጠፍአ ከይለስ ብዛዕባኻ ሓሲበ ፀሌ እንታይ እዩ ፕሬይ ግሩብ ኣይኮነን ኣሸር ፕሬይ ግሩብ ተፅልየለይ ኣይመገረመኒ ነይሩ ፕሬይ ግሩብ ፀሌልካ ተትብለኒ ማማሳራ ተፅልየለይ ኣይመገረመኒ ነይሩ ምክንያቱ ስራሓይ ኣሸር ፀልየልካ ብዛዕባኻ ስተንቲነ ግዜ ወሲደ ምስ ኣምላኽ ክብለኒ ግን ብጣዕሚ እዩ ዘገርመኒ ንዓይ ይወስኸልኩም መመሊሶ የብዝሓልኩም ወልድሓ ወይ ጎይታ ይባርካ ቀፅልዎ እዚ ስራሕኹም ቀፅልዎ ሜድያ ከምኡ በቃ ናይ መፅናዕቲ ግዜ ዕፅዋ ይገብሩ ገለ ይገብሩ ብብዙሕ ነገራት መዘመራ እንተተዓፀው ኣይገርምኒ ፈትዮም ድ ፈትኹም ሽኹም ትዕፀ ኣብዛ ቅድሚ ሰብ ወፂኹም ጭልጭል ምስ በልኩም ክትዕፀው ይኹም ምርተ ኢና ክትገብሩ ግድ ሰባኺ ክዕፀ ፈተ ደ ክዕፀ ክፅሊ ምክንያቱ ኣምፅ ሓደ ግዜ እንታይ ኮይኑ መሲልኩም ሓደ ሓንቲ ፕሌንሲ እንዳተጓዓዘት ከላ እንዳከደት ከላ መቸም ሽግራት የጋጥምኒ ብፍላይ ናይ ጎማ ምቅርቃር ዝበሃል ጉዳይ ኣሎ ሕጂ ኳ ሶሻል ሚድያ ስለ ዘሎ ብዙሕ ንርኢ ኣለና ቀደም ንሰምዖ ጥረይና ነርና ጎማ ይቅርቀር እሞ ላንዲ ክትገብር ከላ ማለት እዩ ጎማ ይቅርቀር እሞ ምውፃእ እዩ ኣብ ሕጂ ብዛ ሰዓት እዚኣ ብዙሕ ክስታይ ዝኸውን ፓይሎት ከዓ ጎይታ ይባርኮ ኢንፎርም ክገብር ስለ ዘለዎ ነቲ ተጓዓዛይ ብምሉ ብማይክሮፎን ገይሩ ከምዚ ዝዛረበ ዘለኹ ከምዚ ፀገም ኣጋጢምና ስለ ዘሎ ከምዚ ዓይነት ሽግር ኮይኑ ስለ ዘሎ ስለዚ ጥንቀቐ ግበሩ ተዳለው እዩ ዝብል ካብ ኣየር እየ ዝብለኩም ዘለዎ ካብ ኣየር ማለት ካብ ብሽክለታ ይኮነ ኣጂ ልክዕ እዚ ምስ ተባህለ ኩላፍቲ ፕሌን ዝነበረት ቴረር ኣትዋ ኩላ ፈሪሓ ጫውጫው እንታይ ና ንገብር ኣውፁና ገሊኦም ገና ማዕፆ ከይተኸፈተ ክዘሉ ደልዮም ገለ ብዙሕ ነገር ይግበር ሓደ ባክ ዝገበረ ክርስትያን ነይሩ ቲ ማእኸሎ ኣብቲ ላዕሊ ድይ ቢሉ ኩሉ ንጫውጫው ዝብል ዘሎ ድይ ቢሉ ሓደ ክርስትያን የለን ኣብዚ ኢሉ ሓደ ክርስትያን የለን ሓደ ዝድሓን ሓደ ንየሱስ ዝፈልጥ የለን ኢሉ ድሓር ሓደ ድያቆናዊ ፀኒሑ ከም ሰቡ ጫውጫው ይብል ከም ሰቡ ይታረኽ ኣለኹም በሪ ኢሎ እንታይ ዳ ትገብር ኣለኻ እንታይ ትገብር ኣለኻ እንታይ ክትገብር ዘለኻ ኣይትፅልን ዲኻ ክትወድቕ ከያ ትበሃል ዘላ እትመፍትሕ ምሳኻኒ ዘሎ ኣነኮ ንየሱስ ፈለጥ እየ ግን ባጌር ኣይትፅልን ዲኻ ኢሎ ኦይ ኣቲ ሓቂኻ ፀሎት ዝበሃል ንቅድሚት ወፂኡ ቆቢዑ ገይር ነይሩ ቆቢዑ ኣውፅእ ኣቢሉ ክንህቦ ኢልና ደምፃ ናይ ኣብድና ሒዝና ክንፅልና ኢልዎ ኣየር ተወድቕ እያ ዘላ የሕዋተይ የሕዋተይ ገሊኡ ነታ ክፍሊ ኣገልግሎቱ ጃስት ሒዝዋ ኣሎ እምበር ይሰርሓላ የለን ብፍላይ ሕጂ ብኣሸርስ ሰርፕራይዝ ተኾንኩ ኣይግረምኩም ብጣዕሚ ጠቑኢለ ኣብ ክልተ ሰለስተ ቤተ ክርስትያና ትሪኦ እዮም ኣታንታይኹም ኣቱም ንዕባ መንፈሳውያን ምኾንኩም ከረሲዑኹም ዝበል ኩሉ ሰዓታት ኣ ሓደ ግዜ ሓደ እንዳምለኩ ከለኹ በቃ ማለት ተነጢቐ እንዳምለኩ ከለኹ መፂፍሲ እቲ ክስታይ ሲ ኣበይ ዘሎ ኢልኒ ታሕረ ዘይ ተሓተኒ የምልኽ እንደ ዘለኹ ሕጂ እንታይ መሲልኩም ናይ ምቁፅፃር እንድያ እታርእሱ ዘላ ናይ ምምሕዳር እንድያ ታርእሱ ዘላ ሓንቲ ንብረት ስለ ድሰኣና በቃ ናታይ ድሓስብ እምበር ኣምልኾ ዝበሃል ነገር ካብ ርእሱ ወፅ እግዚኣብሔር ይምልኽ እዩ ዝበሃል ነገር ካብ ርእሱ ወፅ እዩ ምፅላይ ዝበሃል ነገር ካብ ርእሱ ወፅ እዩ ሓደ ቦ ብጣዕሚ መኪሮምና ሓደ መዓልቲ ናይቲ ቤተክርስትያን መስራቲ ዝኾኑ መፅኦምና ሓደራኹም ይሕዋተይ ብመንፈስ ምዃን ኣይትረስዑ ኢሎምና ኣነ ኣብቲ መጀመርታ ብቓሊ የገልግል ነረ ብኻሊእ የገልግል ነረ ሕጉስ ነረ ብመንፈስ ይኸውን ነረ ናብ ምምሕዳር ኢለ ምስኣተኹ ሓደራ ኸዳናሓወ ናብ ምምሕዳር ኢለ ምስኣተኹ ሕጂ እዚ ብመንፈስ ምስካር ዶ ኣብዚ ምንጣር ዶ ገለ ኣነስኸኢለ ዝርዮ ኢሉ ወላ ሓንቲ ፊል ዝገብሮ ነገር የብለይ ምምሕዳር ኮይነ የ ተሪፈ ኢል
በኢየሱስ ክርስቶስም ሀጂ ሽማግለ ብዙሐይፎት ሆነ ያግሪ ተራግወር ለይመር ምክንያቱ የውጻካይ አበእምሮ ጥራይ ከስራካይ ዝደሊ ስለዚህ እዚ ሰብዚ እዚ ነገር ዝኾይኒ ህዋተይ ዲያቆኑኮ እስጢፋኖስ ዲያቆን ይነሩ አይትፈልጦ እንዲዮ እስጢፋኖስ ዲያቆን ይነሩ እስጢፋኖስ ከጸጋን ጸጋን መንፈስን መልይዎ ትምርትን ተአምራትን ይገብር ነበር ይብለና ወጪ ይሰብክ ነበር ይምስክር ነበር ንኹላቶም ከአፎም የትሕዘው ነበር ተቀዳማይ ሰማዕት ተቀዳማይ ናብ ጎይታ ዝኸበደ ዝኸደ ዝኸበረ ሰብኮ እስጢፋኖስ እሱ ከ ዲያቆን ኮይኑ ይነሩ ይሕዋት ስለዚህ ኣብቲ ጎንኹም ዘሎ ሓውኹም ተሰራሕኻ መንፈሳውነት ከይትረስዕ በሉ ለይ ገንዘብ ተአከብካ መንፈሳውነት ከይትረስዕ በሉ ለይ ብመንፈስ ምንዳድ ዝበሃል ነገር ኣሎ ኣሜን ብመንፈስ ምቅፃል ዝበሃል ነገር ኣሎ ኣሜን በቃ ክትቃፀል ኣለካ ክትነድድ ኣለካ ክተብል ኣለካ እግዚኣብሔር ይመስገን ኩሉ እትትኸዶ ኩሉ እትትገብሮ ነገር እንታይ እንድሕርዳ ኢልና በቃ መንፈሳዊ ነገር ይሕዋተይ ፍረ ኣለና ኣምላኽ ይመስገን እቲ ፍረቲ እንታይ ዓይነት ፍረይ እንድሕርዳ ኢልና ክውድአ ሓደ ፍረ እዩ ሙሴ እንድሕርዳኣ እቲ ፍረቲ ተፅበቐቲ ንህዝቡ ንሓራ ንምውፃእ እንድሕርዳኣ ኮይኑ ኣባይ ናባኸትኩም ዘለወይ ዘሰይም ክንከይድ ፍረ ክንፈሪ ፍሬና ከዓ ነባረ ክኸውን ኣሜን ሎማ ዓንቲ ግን ኣብ ልበይ ዘሎ ሓደ ጸሎት ክንፅልየ ወፂኹም ዘለኹም ከይወፃኹም ውን ወፂኹም ዘለኹም ማለት እዩ ሩዲ ምሽ ኣብዚ ቤተ ክርስትያን ክትህሉ ትኽእሉ ኢኹም ግን ልብኹም ነቲ ነገር እትግድፍ ኣቢልኩሞ ሕድግ ኣቢልኩሞ እቲ መንፈሳውነት ዳርጋ ከምዚ ጉሲ ደኽብለኩም ወይ ከዓ ፀጋዕ ኣቢልኩሞ ጉዳያትኩም ኣብ ካልእ ዘለኹም ሰባት ሎማ ዓንቲ ከምቲ ሙሴ ዝተመለሶ ምምላስ ክኾነልኩም እዩ ክምለስ ዝደሊ ሰብ ኣሎ ድዩ እግዚኣብሄር ናብቲ ንሱ ዘቐመጠሉ ከረሳዕካ ይኽእል ይኹነታት ከረሳዕካ ይኽእል እዩ ነገራት ናብ ካልእ ነገር ክትከይድ ትኽእል ኢኻ ሙሴ ኣባጊዕ ሓምኡ እንዳጓሰየ ኣብኣ ወሊዱ ኣብኣ ኣበኣ ገይሩ ኸይዱ ኣብ መወዳእቱ እንታይ ድሓስብ ዘሎ ንድሕዳ ኢልኩምኒ ሞቱ ጥራይ ድፀባበ ነይሩ እቲ ኣብኡ ፅቡቕ ነገር ዘንበረ ኣምላኽ ግና እቲ ዝበሎ ከይፈፀመ ስቕ ስለ ዘይብል እንደገና ተገሊጹሉ ይገለፀልና ዶ ይገለፀልና ዶ በቃ ናብ ተስፋ ዝቆረፅኩም ኣገልገልትና እግዚኣብሄር እንደገና ይገለፀልኩም ኣብ ኣሻኽ ቆጥቋጥ ዝተገለፀ እግዚኣብሄር ንሙሴ ንዓኻዊን ሓወይ ይገለፀልካ ረ ወፂኹም ክሪኦኩም ደሊ ኣለኹ እግዚኣብሄር ይመስገን ተገሊፅኩም ክሪኦኩም ይደሊ ኣለኹ እግዚኣብሄር ይመስገን ኣገልገልትና እዛ ዘገልግሉና ጥራይ ኣገልግሎቶም ከም ዘይኮነት ኣነ ርግፀኛ እየ ይፃሂኖ ወዲኻ ዲኻ እሳ ጥራይ ደ ኣብ ኣገልገልቲ ተትርዮም ተተሓትዎም ልግብ ኢልኩም ተተሓትዎም ኣሎ ማለት ሲ ኣገልጊልካ ኮሪኻ ትኸደሉ ሰዓታት ኣሎ ምክንያቱ ከምቲ ዝተባሃልካዮ ከምቲ ዝተነገረካ ከምቲ ኣብ ውሽጢኻ ዘሎ ከምኡ ስለ ዘይኮነልካ ተኣገልግሎታት ብጣዕሚ ሓሪቕካ ትኸደሉ ግዜታት ኣሎ ስለዚ ምውፃእ መታን ክኾነልና ምልላይ ከድልየና እግዚኣብሔር ይመስገን ሎሚ ግን እግዚኣብሔር ብመንፈሱ ይምፃእና ኣሜን ሎሚ ግን እግዚኣብሔር ብመንፈሱ ይገለፀልና ኣሜን ሎሚ እግዚኣብሔር ከምቲ በቃ ልክዕ ንሙሴ ኣብቲ ኣሻ ቆጥቋጥ ተገሊፁ ብክብሪ ብምልክት ብተኣምራት ከም ዝመለሶ በኢየሱስ ክርስቶስን ብተኣምራትን ብምልክትን እግዚኣብሔር ይምለስኩ በቃ እቲ ውሽጥኹም ዘሎ ነገር ይቀነቓቓ ሓሜን እግዚኣብሔር ዘቐመጦ ንኽርአዮ ደይኮነ ኣብ ከሎ ንኽነብል ዘይኮነ እንታይ ዳ ንድሕዳ ኢልና ንኽንሰርሕ እግዚኣብሔር ይመስገን ኣሸራትና ብፀሎት ውፁ በቃ እግዚኣብሔር ይመስገን መዘምራንና ከዓ ብቓል ተገለፁ እግዚኣብሔር ይመስገን ነታናትኩም ጥራይ ሕዝኩም ስስቃይ ትበሉ እተውፍቲ መንፈስ እግዚኣብሔር ይመስገን ብዙሕ ዝወፅእ ነገር ኣሎ ብዙሕ ዝረአ ነገር ኣሎ ኣምላኽ ይመስገን ኣሜን ስለዚ ነዚ ነገር እዚ ይፅበየና ኣሎ ነዚ ነገር እዚ ይብለና ኣሎ እግዚኣብሔር ካባና ካብዚ ጉባኤ ዝፅበዮ እንታይ እዩ ንድሕዳ ኢልና ሓንቲ ቓል ክዛርብሞ ክውድእ መቸም ክውድእ እናበለ ናይ ሰባኻ ሓጢኣት እሱ ኢሎሞ ክውድእ እናበለ ይወድ መመሊሲ ዝወሳ እንታይ ኢሉ ኣብ ማህሌ ማህሌ 2:14 ንድሕዳ ርኢናስ ኣብቲ ኣብ ምንቃዓብ ከውሒ ዘለኺ እንታይ ፅብቕተይ ንዕ ካብኡ ውፅኢ ገፅኪ ፅቡቕ እዩ ኣርእኒ ድምፂ ከኻ ጥዑሚ እዩ ተግበርኒ ኣስምዐኒ ሎማ ዓንቲ መንቃቑሮ ኮይኑኩም ዘሎ ነገር ቃቑራ ኮይኑኩም ዘሎ ነገር በኢየሱስ ክርስቶስ ምውፃእ ይኹነልኩም ረ ፅቡቓት ኢኹም ሕጂ ፅቡቓት ኢኹም ኢልና ጥራይ በቃ ዕልል ኣቢለኩም ክኸይድ ዘይኮነስ ነቲ ፅባቐኹም መታን ክግለፅ እቲ ፅባቐኹም መታን ክወፅእ ምውፃእ ክድልየኩም እግዚኣብሔር ይመስገን ኣብቲ ማእኸል ኣለኹም ይሕዋት ኣብቲ ማእኸል ኣለኹም ኣብቲ ማእኸል እቲ ብፍላይ ምስታ ዝነበርኩዋ ከዓ ስለ ዝኾነት ኣለኹም ክትወፁ ዘለኩም ክትግለፁ ዘለኩም ኣለኹም ኣለኹም እግዚኣብሔር ይመስገን ሎማ ዓንቲ ከምዚ ምበልኩም ነረ ግን ድሓን ስናሓለ እግዚኣብሔር ይመስገን ብግልኹም ውን ክረኽበኩም እየ ግን ናይ ኩላትና ምውፃእ ስለ ዝኾነ ምውፃእ ይኹነልና ኣብ ሓውና ዘሎ ምልላይ ይኹነልና ኣባና ዘሎ ውን ምልላይ ይኹነልና ኣምላኽ ይመስገን ኣሜን ስለዚ ኣብዚ ምድሪ እዚ ነቢርና ነቢርና ኩልና ክሰጊርና ንፋኖ ሰባት ኣይኮናን ክንሰርሕ ኢና
بلوم نيرا بقدامي يا مسحاب كورس حدا زدن قص أنا سبلا ما تصلا زبال كنا يتقميتوا مسيلكم أبزعلة شعات تميت سوسان شعات عمل تقميت زنوا علم هزجبرة نسيم نعم ما تصلا خاصة لستنا كرت صحيفنا اللوا توليدو وليدو ها ميت توديا أبابكيا هيوتنا جن أواي كبكاني ناتنا نجر جن معرفنا بخو ما يقعدصوني دسرح سرح الله وجابير مسكن بتر أملاح حزنا خن من لسنا آمين تأمرات حزنا خن من لسنا آمين بزح زت بيننا حزب الله نبزح حزب خان مدحان كأخن كونينا كنصلينا جابير مسكن هاللويا هاللويا هاللويا